ብምቕጻል ንኡስ መደብ ዘዋሪት ካሜራ ተቓሪባ ዘላ። ንሎሚ ዘዋሪት ካሜራና ናብ ፋብሪካ ጸባ ገጻ እያ ተጓዒዛ ዘላ። ጸባ ካብቲ ንፈልጦ ወይ ድማ ካብቲ ብፈሳሲ ወጻኢ ብድሩቕ ነገር ክንበልዖ ከም ንኽእል ንፈልጥ ኢና። እዚ ድማ ተመስሪሑ ማለት እዩ፣ ከም ፋርማጆ፣ ሪኮታ ከምኡውን ሞሳሬል። እዚ ንኽስራሕ ዝሓልፎ መስርሕ ከመይ ዝበለ እዩ? ጸባኸ እንታይ ዓይነት ጸባ እዩ ናብ ከምዚ ዓይነት መስርሕ ክምስራሕ ዝኽእል? ብሓባር ክንዕዘቦ ኢና። ናብ ንኡስ መደብ ዘዋሪት ካሜራ ናብ ሜሪ ኣማኑኤል ከስክረኩም እየ። ናብ ሃገርና ክንመጽእ። ኣብ ሃገርና እቲ እንኮ ንመስርሕ ፎርማጆን ካልእ ውጽኢት ጸባን ዝኾነ ትሕዝቶታት ንምስራሕ ዝጥቀሙሉ ጸባ ናይ ላም እዩ። እታ ላም እትምገቦ ዓይነት መግቢ ኣብ ትሕዝቶ ጸባን ምስራሕ ውጽኢት ጸባን ኣዝዩ ኣገዳሲ ነገር ምዃኑ ይፍለጥ። ጽቡቕ ትሕዝቶ ፕሮቲንን ስብሕን ክህሉ ድማ ይሕግዝ። ንሎሚ ኣብ መደብ ዘዋሪት ካሜራ ንኣሰራርሓ እዞም ዝተፈላለዩ ውጽኢታት ጸባ ከመይ ይመስል፣ ናብ ፋብሪካ ጸባን ውጽኢት ጸባን ስጋን ኣስመራ ኢና ገስጊስና ዘለና። ምሳና ክትሓብሩ ድማ ንዕድም። ፈለማ ናብዚ ፋብሪካ ምስ ገስገስና፣ ድሕሪ ሰላምታ፣ ውሕስነትን ጽሬትን እዚ ጸባ ማዕረ ክንደይ ኣገዳሲ ምዃኑ ኢና ተረዲእና። ጸባ ካብ ጥዕነአን ዝተሓለወ ከብቲ ተሓሊቡ ምስ መጸ፣ እቲ መትሓዚ ብግቡእ ተሓጺቡ፣ መኺኑ፣ ነቒጹ እዩ ዝቕመጥ። ብድሕሪኡ ካብ ባክተርያ ናጻ ንምዃን ከይወዓለ ከይሓደረ ብቐጥታ ይፈልሕ። ድሕሪ ምፍላሕ እዩ ናብቲ ተደልዩ ዘሎ መስርሕ ዝሓልፍ። ሜሪ፣ እዚ ትሪኦ ዘለኺ እዚ ናይ ንብረት ቢዶኒ ኩሉ ንሓፅበሉ እንድዩ። ኩሉ ግዜ ሊሊ፣ ባራኪና፣ ማይ ውዑይ ኣዳሊና ነቲ ዝመፀ ቢዶኒ ምእንቲ ካብ ዝኾነ ኮንታሚኔሽን ነፃ ክኸውን ማይ ውዑይ ጌርና ንሓፅቦ። ማይ ውዑይ ሓፂብና በዚ ስቲም ጌርና ትሪኦ ዘለኺ እዚ፣ እዚ ሕጂ ተሓፂቡ እዩ። እዚ ሕጂ ትሪኦ ዘለኺ እዚ ቢዶኒ እዚ፣ እዚ ተሓፂቡ ብሃፋ ሙሉእ ብሙሉእ ተሓፀበ እዩ። ልክዕ ማይ ሊሊ በረኪና ጌርና ምስ ሓፀብና እዚኣ ትሪኣ ዘለኺ እዚኣ። ስቲም እያ እዚኣ። እዚኣ ትሪኣ ዘለኺ ከምዚኣ ጌርና ኩላ እዛ ቢዶኒ ደጊኣን ውሽጣን ከምዚኣ ጌርካ ተምክና። መኽደና ኩላ ከምዚኣ ኢላ ትመክን። ከምዚኣ ኢለን መኺነን ከምዚኣ ኢለን ንኽደና። እዋ፣ ከምዚኣ ኢላ ትኽደን። እቲ ናቱ ኣብኡ ዝጸንሕ ናይ ዝኾነ ይኹን ንዕኡ ከጥቅዕ ዝኽእል ሞይቱ ኣሎ ማለት እዩ። በቲ ዋዒ በዚ ኣገባብ ተሓጺቡ ይዳሎ፣ ክምላእ ከይድ እዩ። እዚ ዳርጎ ይበሃል። እዚ ፋብሪካ ርግኦና ከዓኒ ኣብዚ ቦታ እዚ ንሰርሖ ማለት እዩ ርግኦ። ኦኬ፣ ሕጂ እዚ ርግኦ ኮይኑ ማለት ድዩ? እዚ ጸባ እዩ ዘሎ። ክረግእ ይስራሕ ኣሎ ማለት ኣብ ፕሮሰስ ኣሎ ማለት እዩ። ኦኬ፣ ካበይ መጽእ ኣሎ ማለት ሕጂ? እዚ ጸባ እዚ ካብዛ ዓባይ ድስቲ ትሪኣ ዘለኺ? እዛ ድስቲ እዚኣ ካብዚኣ ጸባ ፊልትሮ ጌርና ምስ ኣሕለፍናዮ፣ ኣጽሪና ምስ ኣሕለፍናዮ ናብዚኣ፣ ኣብዚኣ ካብ 80 ስጋብ 85 ዲግሪ ሰንቲግሬድ ባእሱ መምክኑ ይፈልሕ ብግቡእ ማለት እዩ። ኦኬ። ብግቡእ ፈሊሑ በዚ ትሪኦ ዘለኺ እዚ ፓምፕ እዚ ፕሮሰሱ ምስ ወደአ በዚ ትሪኦ ዘለኺ ፓምፕ ተቐዲሑ ናብ ስቲም ክኣቱ እዩ ማለት እዩ። መጀመርያ ናይ ጽሬት ናይቲ ጸባ ብግቡእ ክመክን ምእንቲ 85 ዲግሪ ሰንቲግሬድ ይፈልሕ። ክፈልሕ ኣለዎ። ግን ኣዴታትና ከም ዝብልኦስ ተፈሊሑስ ጸባስ ኣይረግእን እዩ ገለ ዝበሃል ኣሎ እንድዒ። ኣዴታትና ዝብልኦ እዩ፣ ናትና ግን ሕጂ ኣጥብየ ክና። ተፈሊሑ ዝረግእ ዶ? መኺኑ እዩ ዝረግእ። ይመክን። እወ። መኺኑ በዚኣ ትሪአን ዘለኺ እዘን ፓምፕ እዚአን ትሪአን ኣለኺ፣ በዚአን ተቐዲሑ ዝኾነ ኮንታሚኔት ዘይብሉ በዚኣ ገይሩ ናብታ ፎርኖ ይኸይድ ማለት እዩ። ኦኬ። ሕጂ እዚኣ ኣብኣ ከላታ ጸባ ዝመጸት ዳይረክትሊ እያ ዘላ፣ ዋላ ሓንቲ ነገር እንታይ ትገብርሉ ማለት ሽዑ ክረግእ እንድሕር ኮይኑ? ሕጂ ልክዕ እቲ ጸባ ኣብዚኣ ዘሎ ብምንታይ እዩ ዝረግእ? ብስቲም እዩ ዝረግእ፣ በቲ ሃፋ። ብዋዒ። ብዋዒ፣ ብዋዒ እሱ እዩ የቀላጥፎ ንክረግእ። ብኡ መሰረት ከዓኒ ረጊኡ ይወፅእ። ሕጂ ጸባ መጀመርታ ምስ ኣምጻእኩሞስ ንክንደይ ሰዓታት ይጸንሕ? ማለት ንኸይመውት፣ ከይሞተስ ክሳብ ክንደይ ሰዓታት ይጸንሕ ምስ ኣምጻእኩሞ? ንሕና ጸባ ዳይረክት ዝመጽእ እዩ። እንተ ደኣ ናብ ፕሮሰስ ዝኣቱ ተኾይኑ ጥጊድ እዩ ዝኣቱ። እወ። ንሕና ጠጠው ኣይነብልን ኢና ጸባ። ይመጸና፣ ተቐብል ኣቢልና ዳይረክት ናብ ፕሮሰስ ኢና ንኣቱ። እንተ ደኣ ክትዕቅቦ ደሊኻ ግን ኣሎ ኩለራት ዓበይቲ ኣሎ። ንዕኡ ዛሕሉ ዓቂብካ ተጽኒሕካ ግን ጸገም የብሉን። ዋላ ክሓድር ይኽእል፣ ዋላ ከምዚ ገዛና ንገብሮ ክጸንሕ ስለ ይኽእል እዩ። ግን ንሕና ዳይረክትሊ እቲ ጸባ ምስ መጸ ናብ ፕሮሰስ እዩ ዝኣቱ፣ ናብ ስራሕ እዩ ዝኣቱ። ሕጂ ዝኾነ እንድሕር ረጊኡ መጺኡ፣ ካብ ደገ ኸ ረጊኡ እንድሕር መጺኡ ኸ እንታይ ትገብርዎ? ካብ ደገ ዝረግአ ጸባ ኣይንቕበልን ኢና። ኣይትቕበሉን ኢኹም። ረጊኡ ዝመጸ ጸባ ብምንታይ ረጊኡ ኣሎ እቲ ጸባ ስለ ዘይንፈልጦ፣ ብጸገም እዩ ረጊኡ ዘሎ እቲ ጸባ። ዝኾነ ጸገም ኣለዎ። ዝኾነ ጸገም እዩ ረጊኡ ዘሎ። ወይ መትሓዚኡ ረሲሑ ኣሎ፣ ወይ ዝኾነ ኮንታሚኔት ገይሩ ኣሎ፣ ወይ ከዓኒ ቀኒዩ ክኸውን ይኽእል፣ ዝሓደረ ኣብ ዋዒ ጸኒሑ ዝሓደረ ክኸውን ስለ ዝኽእል፣ ንሕና ኩሉ ግዜ ጸባ ሓድሽ። ሓድሽ ጸባ ኢና ንቕበል። እንደገና ከዓኒ ብዙሕ ኮፍ ኣይነብል ኢና። እዛ ርግኦ እዚኣ ተቐዲሓ እንደገና ናብዘን ካብዚአን ኣትየን ተኺለን ሕጂ ናበይ ኣትዋ ኣለዋ? ናብ ስቲም ኣትዋ ኣለዋ ማለት እዩ። ተረዲእክኒ? ኣብዚአን ድረግኣ። እዚ ናተን ኢንኩቤተር ማለት እዩ። እዚ ስቲም እዩ። ስቲም እዩ። ኦኬ። ኣብዚኣ ኣትየን። ኣብዚኣ ኣትየን። ጌርና ዓፂና ኣለና። ሕራይ፣ ኣብ ገዛኻ ኸ ርግኦ ከመይ ጌርካ ተርግእ ንኣብነት ሕጂ? እዋ፣ ሕጂ ንሕና እዚ ስቲም ስለ ዘለና፣ እዋ። ከዓ ናይ ዓቢ ትካል ብምዃኑ፣ እቲ ኣብ ገዛኻ ሲ ብውሑድ ዓቐን፣ ከምዚ ንስታ ገብሮ ክለን ከም ገይሮም፣ ኮምፖርታ ገለ መሳሊ ገለ ከም መሞቒ። እዋ፣ መሞቒ። እዋ። መሞቒ ከም ኮምፖርታ መሳሊ ገለ ገይሮም ሲ ይጥቀሙ እዮም። ክትጥቀመሉስ ትኽእል ኢኻ። እዋ። እዚ ናትና ግን ኦልሬዲ ስቲም ስለ ዘለዎ፣ ናቱ ቴምፕሬቸር እናሓለኻ፣ እዋ። ኣትሊስት ነቲ ርግኦ፣ እቲ ጸባ ሙሉእ ምስ ኣምከንካዮ፣ 85 ዲግሪ ምስ ኣምከንካዮ፣ ናብ 46፣ ናብ 45 ኢኻ ተውርዶ፣ እዋ። ታሕቲ ክትቀድሖ ከለኻ ማለት እዩ። ድሓር ሽዑ ኣብዚ ምስ ኣምጻኻ ኸዓ ክንደይ ዲግሪ እዚ? ኣብዚ ቴምፕሬቸር እዚ ኸዓ ስጋብ 43 ዲግሪ ሴንቲግሬድ፣ 43 ዲግሪ ሴንቲግሬድ ዓቂብካ ተጽንሖ ኣብዚ። ንክንደይ ሰዓታት ትጸንሕ ሕጂ ኣብዚ? ሕጂ እዚ መዓቀኒ ኣለዎ። እዋ። መዓቀኒ pH ሜተር ኣለዎ። በቲ pH ሜተር መሰረት ኣብ በታ መዓቀኒ ተዓቀንካ ኣብታ ናታ ራይት ፖይንት ምስ በጽሐት ነታ እታ ርግኦ። ነታ ርግኦ ስሒብካ ተውጽኣ። ድሕሪ ሽዑ ንፋስ ቁሩብ ህርም ኣቢልካ። ኦኬ፣ ሕጂ ምስ ተሰርሐ ኸ ንክንደይ እዩ ዝጸንሕ ሕጂ ርግኦ? እዚ ናትና ርግኦ ንክልተ ሰሙን ጋራንቲ ኣለዎ። ኣብ ምንታይ ነቕምጦ ሕጂ? ምስ ረግአ፣ ነዚ ምስ ወደአ? ኣራጊእና ንሕና ኣብዚ ኩለር፣ ኣብዚ ዘለና ኩለር፣ እዎ። ኣብኡ ብግቡእ ዛሕሊ ተዓቂቡ ስጋብ ክልተ ሰሙን ክጸንሕ ይኽእል፣ ብደይ ጸገም። ሕጂ ካብዚ ምሽ ናብ ድኻኹን ወይ ገለ ክሽየጥ ይኸይድ። ኣብቲ ድኻኹን ከኣ ኣብ ምንታይ እዮም ከቕምጥዎ ዘለዉ እቲ ርግኦ? ኩሉ ግዜ ርግኦ ገዚኦም ኩሉ ግዜ ኣብ ዛሕሊ ኣብ ፍሪጅ ከእትውዎ ኣለዎም። ምኽንያቱ ነቲ ርግኦ ንጥዕንኡ ዋላ እቲ ዛሕሊ ብጣዕሚ ጽቡቕ ስለ ዝኾነ ገዚኦም ኣብ ዛሕሊ ከቐምጥዎ ጥራይ ኢና ንብሎም። ሕጂ መጀመርታስ እንታይ ይበሃል ንገብሮ ክትብለን ጸኒሕካ? መርሚርና ኢና ነምጽኦ ኢልካኒ። ኣበይ ዝምርመር ወይ እንታይ ኢኹም ትገብርዎ? ኣለውና፣ ናትና ኣለውና። እዋ። ናትና ኢንስፔክሽናት ኣለውና፣ ብመንግስቲ ዝተመደቡ። ሰራሕተኛታት ኣለዉ። ሕጂ ንዕኡ ነቲ ጸባ ዝኾነ ይኹን ነገር እንተ ደኣ ሃልይዎ፣ ኣብ ስታላ ሓካይም ኣለዉ፣ ኣብዚ ሓካይም ኣለዉ፣ ተመርሚሩ ይመጸና እቲ ጸባ። ኦኬ፣ ሕጂ ውሕስነቱ ደታማ። ውሕስነቱ ዝተረጋገጸ እዩ ንምባል እዩ። ኦኬ፣ ጽቡቕ። ደሓን ኣብኡ ከለና ምዕላል ክኾነና ከዓኒ ክንደይ ዓይነት ውጽኢት ጸባ እዩ ደሎ? ሕጂ ትኺና ናብ ርግኦ ደኣ ኣቲና እምበር ክንደይ ዓይነት ውጽኢት ጸባ እዩ ደሎ? ጸባስ ናብ ክንደይ ዓይነት ንምስርሖ ማለት ናብ ክንደይ ዓይነት ምስርሕዎ? ሕጂ ንሕና ነቲ ጸባ ምስ መጸ ፋርማጆ ዝኸውን ኣሎ። ፋርማጆ ዝኸውን ንከምዲ፣ እዚ ኸዓ ርእሲ ከም ትረኣኸ ኸዓ ርግኦ ኣሎ። ርግኦ ድኸውን። ሞሰሬላ ኣሎ። ውጽኢት ናቱ ማለት እዩ። ካብኡ ከዓኒ ከምቲ ዝረኣኸ ከዓኒ ቡሮ፣ ሪኮታ፣ ሞሰሬላ፣ እዚ ኩሉ እዚ ከዓኒ ካብኡ ተመስሪሑ ይወጽእ ማለት እዩ። ተመስሪሑ ይወጽእ። ነናቱ ፕሮሰስ እዩ ዝሕልፍ ከዓኒ። ፕሮሰስ ኣለዎ ሕጂ። ሕጂ ኣብ ገዛና እዚ ቺዝ ሪኮታ ዝኾነ ማለት እዩ ክንሰርሖ ንኽእል ዶ? እዎ፣ ክትሰርሖ ትኽእል ኢኻ። እዎ። ግን እቲ ንዑ ዘድሊ ፋሲሊቲታት ሲ ብቐረባ ክተማልኦ ዶ ትኽእል? በቲ ራይት ናቱ ኣሰራርሓ ክትከይድካስ ክትሰርሖ ትኽእል ዶ ንምባል እምበር ክትሰርሖ ዳ ትኽእል ጸባ ኢኻ ሰርሖ ትኽእል ግን ንዑ መዐቀኒ ቴርሞሜትር ከድልየካ እዩ። እዎ። ኣገን ነቲ ቺዝ ምስ ሰራሕካ እውን ክትዕቅቦ ኢኻ ትጸንሕ ኢኻ። ንእለቱስ በቃ ምስራሕ ኣቢልካ ነቲ ቺዝ ክትበልዖስ ኣይትኽእልን። ግዜ ክወስደልካ እዩ። ዛትስ ዋይ ኬድካ ካብ ዱካን ክትገዝእ ትመርጽ ሲ። ነቲ ሃልኪ። ነቲ ሃልክኻ ንኹሉ ሲ ካብ ዱካን ግዛእ ኣቢልካ ከከም ዓቕምኻ 100 ግራም ዲኻ 200 ግራም ዲኻ ገዚእኻ ክትበልዕ ትመርጽ ማለት እዩ። ኦኬ። ስራሕ ሲ ዘይከኣል ነገር ኣይኮነን። ሕጂ ኣብ ገዛኻ እንታይ ክንገብር ኣለና? ንኣብነት ሲ ገዚእኻ ካብዚኣ ምስ ከድካ እታ ቺዝ እንታይ ዓይነት ጥንቃቐ ክትገብር ዘለካ? ንክንደይ ሰዓታት ኢኻ ክትጸንሕ ዝኽእል ወይ ክንደይ መዓልታት ትገብር ኣብ ገዛኻ? ቺዝ ገዚእኻ ድሌትካ ክተጽንሖ ትኽእል ኢኻ። ኣቀማምጣኻን ኣተሓሕዛኻን ጽፈትካን ጥራይ ዘገድስ እምበር ካብዚኣ ቺዝ ገዚአ ኣነ ከይደ ኣብ ገዛይ ዋላ ክልተ ሰሙን ዋላ ወርሒ ከቐምጣ ክእል እየ፣ ዋላ ሓንቲ ጸገም የብሉን። ጥራይ ዛሕሊ እዩ። ጥራይ ኣተሓሕዛ ኣብ ጽሩይ ቦታ ዛሕሊ ዘለዎ ንዓኻ ዝኾነ ተኣሽሙ ከይገብር ከይስብበካ ገለ ንምባል ኣብ ዝሑል ቦታ እንተ ደኣ ኣቐሚጥካያ ሲ ብጽሬት እንድሕር ዓቂብካያ ጸገም የብሉን። ቺዝ ወላ ሓንቲ ጸገም የብሉን። ክትሓዝ ዝኽእል ነገር እዩ፣ ወላ ሓንቲ ችግር የብሉን። ሕጂ ቺዝ ይኹን ሪኮታ ኣብ መቐረት ድዩ ፍልልዩ፣ ኣብ ትሕዝቶ ድዩ ፍልልዩ፣ እንታይ እዩ ፍልልዩ ሕጂ? ኣብ መቐረት ይፈላለ እዩ። እዎ። ኣብ ትሕዝቶ እውን ይፈላለ እዩ። ኦኬ። ኣብ ኩሉ ይፈላለ እዩ። ተን ዘዳለናየን ጸባ ልክዕ ኣብዛ ድስቲ እዚኣ የእቲና ኣብ 34 ዲግሪ ሴንቲግሬድ ተራጊኣ ኣላ። መጀመርታ ምስ መጸ ካብ ተሓሊቡ ምስ መጸ። ተሓሊቡ ምስ መጸ 34 ዲግሪ ሴንቲግሬድ ኣውዒና ኣብዚ የእቲና ኣለና። ኣብዚ ንሓደ 40 ደቂቕ፣ 45 ደቂቕ ዝኸውን ኣጽኒሕና፣ ረጊኡ ኣሎ ምስ በልናዮ፣ ዋዒ ከፊትና፣ ትሪኦ ዘለኻ ዋዒ እዚ ስቲም እዩ። እዚ ጃኬት እዩ። ጃኬት ኣለዎ። እዚ ሓዚዮ። እዚ ውዒ ኣሎ። ትሪኦ ኣለኻ? ውዒ ኣይኮነን? ውዒ ኣሎ። ኣጆኻ። ኣጆኻ። እዚ ይውዒ ኣሎ። ትሪኦ ኣለኻ? ሕጂ እንታይ ዝገብር ኣሎ እዚ? እንዳቆስና ብደይ ዕረፍቲ። ምኽንያቱ እቲ ፓስታ ኣብ ታሕቲ ኣትዩ ከይተሓዝ ምስቲ ድስቲ ብዘይ ዕረፍቲ ስቕ ኢልና ነኹሳ። ነዚኣ ቴርሞሜተር ኣምፂና ከምዚኣ ጌርና ንዕቅና። ቴርሞሜተር 45 ዲግሪ ሴንቲግሬድ ምስ በፅሐት ተዓፅዮ ክውድየ። ብድሕሪኡ ሽዑ እታ ፕሮሰስ ናታ ወዲኣ ኣላ። ሽዑ እቲ ንፋርማጆ ክስራሕ ኢልና ሓሲብናዮ ዘለና ፓስታ ልክዕ ኣብ ታሕቲ ይወርድ፣ እቲ ማዩ ከዓ ንላዕሊ ይወፅእ። ሽዑ ነቲ ማይ ኣሊና ነቲ ፓስታ ኣብ ግቡእ ቦትኡ ነቐምጦ። እዚ እቲ ፕሮሰስ ናይቲ ፋርማጆ ማለት እዩ። እዚኣ ጋብ 1200 ትሕዝ። ሕጂ እቲ ማይ ጨባ ከ እንታይ ትገብርዎ ማለት እዩ? ማይ ጨባ ከዓ ንሪኮታ ንገብሮ። ሪኮታ ከዓ ይውስድ። ካብቲ ማይ ጨባ ሽዑ ሪኮታ ወፅእ። እዚ ከዓ ሪኢኺ ኣለኺ ሜሪ፣ እዚ ማይ ጨባ እዚ እቲ ካብ ቺዝን ካብ ሞዛሬላን ዝወፀ ማይ ጨባ ኦልሬዲ እንታይ ይኸውን ኢልና ኣለና? ሪኮታ። ነዚኡ ተሳሒቡ ዝወፀ እሱ ኢሉ ናብዛ ድስቲ እዚኣ ኣትዩ ኣብዚኣ ይፈልሕ። ኦኬ። ኣብዚኣ ይስብተት። ትሪኦ ዘለኺ፣ ከምዚ ትሪኦ ዘለኺ ሪኮታ ተሰሪሑ ኣሎ ማለት እዩ። ወፂና ኣሎ። ፈሊሑ ምስ ፈልሐ እቲ ትሕዝቶ ናይቲ ሪኮታ ንላዕሊ እዩ ዝወፅእ። እቲ ማይ ከዓ ናበይ ይተርፍ? ንታሕቲ። ክንደይ ዲግሪ ሴንቲግሬድ ይፈልሕ ማለት እዩ? ሕጂ እዚ ክንድዚ ዲግሪ ሴንቲግሬድ ተፍልሖ። ክንዲ እዚ ልክዕ በዛ ዋዒ እዚኣ ከምዚኣ ኢላ ትከታተላ። እዚኣ እንድያ እዛ ዋዒ እዚኣ። እዋ። እዚኣ ትህብያ እታ ዋዒ። ኣብዚኣ ትከታተልያ ምሽ? ምኳስ ጥራይ ዝደሊ። ልክዕ ኣብቲ ናታ ዋዒ ምስ በጽሐት፣ እዋ። እታ እንታይ እያ ትገብር? ግልብጥ ኢላ ናበይ እያ ትወፅእ? ንላዕሊ እያ ሓፍቲ። ባዕሉ። እዋ፣ ንላዕሉ ባዕሉ። ከምዚ ላህመት ማለት እዩ ንላዕሊ። በቃ፣ ንላዕሊ ግልብጥ ኢላ ሓፍ ኢላ ትወፅእ። ከምዛ ትሪኣ ዘለካ ሕጂ ኦረዲ ሪኮታ ኮይና ኣላ። ኣብዚኣ ሕጂ ኣብዚ እዚ ብዝመኸነ ጨርቂ፣ ሻሽ። ሻሽ በቲ ውዑይ ማይ ተኣሊኹ ዝተሓፅበ እዩ። ብኣፋ ዝመኸነ ሻሽ እያ እዚኣ። እዚኣ ሕጂ ገይራ ሕጂ ክትቀድሐና። እዚኣ ትሪኣ ዘለኺ፣ እዛ ሪኮታ ከምዚኣ ኢላ ኣብዛ ጨርቂ ኣትያ። እዚ ትሪኦ ዘለኺ እዚ መንፊት ኣለዎ። ኩሉ መዓኮሩን በዚ መንፊት ኣሎ። እቲ ማይ በዚ እንዳዘፈፈ ክኸውን እዩ። ልክዕ እታ ሪኮታ ኣብዚኣ ክትከፍት። ሕጂ እቲ ማይ ከኣ ናብቲ እከብ ኣሎ ማለት እዩ። ኦኬ። ኣብታ ሸሓኒ እዚኣ ኣብኣ ክርከብ። ሽዑ እሱ እዩ እቲ ናብ እንስሳታት ዝኸይድ ማለት እዩ፣ ወዲኡ እሱ። እዚ ኸኣ ወዲኡ እዩ። እሰን ዝሰትይኦ ማለት እዩ። እዚ ቺዝ ከኣ ልክዕ ከምቲ ናቱ፣ ከምቲ ፕሮሰስ ዝረኣኽዮ፣ ካብቲ፣ ኣዎ። ብኡ በቲ ፕሮሰስ ተሓሊፉ፣ ልክዕ ኣብዚኣ፣ እዚኣ ትሪኣ ኣለኻ፣ እዛ ማሽን እዚኣ። እዎ። እዛ ማሽን እዚኣ ናቱ መስርሒ እያ። እዎ። እዚኣ ልክዕ ነቲ ቺዝ ኣብዚ ጌርካ፣ ስላይስ ቆሪጽካ ምስ እትዎ፣ ማይ ውዑይ፣ ፍሉሕ ማይ ውዑይ ጌርካ ኣብዚ ተኩሶ። እዎ፣ ይልወስ ድዩ? ኣጋጣሚ ይልወስ። እዎ። ኣብዚኣ ለዊስካ፣ ልክዕ እሱ ኸኣ ከምኡ እዩ። ኣውጺኻ ሽዑ ኣብዚ እንዳጠቕለልካ፣ ከምዚኣ ጌርካ እንዳዓጸፍካ፣ እንዳዓጸፍካ፣ ኣኽቢብካ ኣብዚኣ ተእትዎ። ኦኬ። እዎ። እዚኤን እተን ቺዝ እየን፣ እዚኤን ተሰሪሐን፣ እዎ፣ ተዳልየን ኣለዋ። ኣብዚ ወፂኤን ናብቲ ጨው ክኣትዋ እየን። ናብታ ጨው። ናብታ ጨው ክኣትዋ። ሜሪ፣ እዚ ትሪኦ ዘለኺ እዚ ባስካ እዚ ከዓኒ፣ እቲ ፋርማጆ መጀመርያ ተሰሪሑ ምስ መፀ፣ ኣብዚ ይኣቱ ማለት እዩ። ኣብዚ ኣትዩ ጨው ኣለዎ፣ እዚ ቁሩብ ጨው ወሲዱ ምስ ዳይሬክት ትኽ ኢሉ ማለት እዩ። ትኽ ኢሉ ዳይሬክት ምስ ተሰርሐ፣ ኣብዚ መፂኡ ይኣቱ። ኦኬ። ኣብዚ ሓዲሩ ሽዑ ፅባሒቱ ይወፅእ ካብዚ። እዚ ኸ እንታይ እዩ? ሽዑ ዲኻ ተንጠልጥሎ? ካብዚ ወፂኡ ቁሩብ ትርር ምስ በለ ኣብዚ ይንጠልጠል። ንምንታይ ደኣ ምስ ተረረ? እዚ ሰኪዐት እዚ ትሪኦ ዘለኺ ብሉም ኣብ ሰቲኽዮ። እዎ። ብሉም ኣብ ሰኪዐት ሰቲኽዮ ተመጢጡ እዚ እንታይ ክኸውን እዩ? ልክዕ ኣብ ሓንቲ ኩዕሾ ከምዚ ኢሉ ክእከብ እዩ። ምኽንያቱ ልምሉም ስለ ዘሎ ክእከብ እዩ ኣብ ሓደ ክእከብ። እንተ ደሪቑ ግን፣ እዚ፣ እዎ፣ ክኣክቦ ይኽእል እዩ። ከምዚ ተኣሲሩ ይንጠልጠል ማለት እዩ። ሕጂ ንክደርቕ ኣብ ንፋስ ዲኹም ትገብሮ ዋላስ ኣብ ዝኾነ ቦታ ስኢልኩም ተቐምጦ ንክደርቕ? ኖ፣ ኖ፣ ኖ። ኣብዚኣ ምስ ካብዚኣ ወፅያ? እዎ። በቃ፣ ኣብዚኣ ወፅያ፣ ኣብ ሸልፍ ትቕመጥ፣ ካብ ሸልፍ ወፅያ ሽዑ ናብዚ ትምለስ። ማለት ንክልዎ ጨው ንክወስድ እዚኣ። ተረዲእክኒ? ተረዲኣትኒ፣ ሕጂ ሒዘካ። ወቲ ጨው ካበይ ዝመጽእ? ናቱ ትሕዝቶ እዩ ዝመስለና ነይሩ። ጸባ ጨው የብሉን። ኦኬ። ካብዚ እዩ ዝወስድ። ምስ ተጻረየ ውጽእ እቲ ጨው ካብዚ እዩ ዝወስዶ። ኦኬ። ቺዝ ካብ ካልእ ውጽኢታት ጸባ ደሪቑ ንንውሕ ዝበለ እዋን ናይ ምጽናሕ ባህሪ ስለ ዘለዎ፣ ኣብ ካልእ ሃገራት ኣብ ዝተደራደረ ሸልፍታት ክሳብ ንዓመታት ዝኣክል ይዕቅብዎ። ልክዕ ከም መስተ፣ እቲ ዝበዝሐ እዋን ዝተዓቀበ ቺዝ ዝበለጸን ዝመቀረን ምዃኑ ድማ ይገልጹ። ሕጂ እዚ እንታይ እዩ? እዚ ትሪኦ ዘለኺ ሜሪ፣ እቲ ንመሸጣ ድሉው ዝኾነ ፋርማጆ ኣብዚ ብመልክዕ ስላይስ ተቖሪጹ ብ100 ግራማት፣ ብግራማት፣ ብገለ ይሽየጥ ማለት እዩ። ኣብዚ ትካልና። እዚ ኣብ ስላይስ እዚ ኣትዩ ተቖሪጹ። እዛ ስላይሰር እያ፣ ናይዚ መቑረጺት እያ። እታ ብረቂቕ ትቖርጾ። እወ፣ እዚኣ፣ ኦኬ። እዚኣ ኣትዩ። እዚኣ ኣላ። እዚኣ ኣላ። እዚኣ ከምዚኣ ኢላ መልክዕ ስላይስ ተቖሪጻ ትሽየጥ። በቃ ኣኽለካ፣ ኣኽለካ። ንምርኣይ ይኽእል። ብመልክዕ ስላይስ ተቖሪጻ ተቖሪጻ ትሽየጥ። እዚ መስርሕ እዚ እቲ ድመጸ ጸባ ንክሬም ወይ ከዓ ባና ክንሓቁ እንከለና በዚ መስርሕ እዚ፣ እዚ ጸባ እዚ ኣብታ ድስቲ እቲኣ ውዕዩ ናብ ዝመጽእ። እዚኣ ትሪኣ ዘለኺ እዛ ማሽን እዚኣ ክሬም ሰፕሬተር ትበሃል። በዚኣ ወላ እያ ፍሮይ። እዚኣ ሕጂ ወሊዕና ኣለና። እቲ ዘሎ ጸባ በዚ ተሓቂኑ እቲ ባና ናብ ዝመጽእ፣ እቲ ጸባ ከዓኒ፣ እቲ ተገፈፈ ጸባ ከዓ ናብ ዝኣቱ ማለት እዩ። ተሓቂኑ ኣላ፣ እዋ፣ ተሓቂኑ። ካብቲ ላዕሊ እቲ እዚኣ ክትከፍተላ እያ ሕጂ። ምስ በጽሐታ ሓቋኒት ክትከፍታ እንድያ፣ ብኡ ከተውፅያ ነቲ ባና ማለት እዩ። ጸባ እዩ፣ በቃ ጸባ። እታ ጸባ እያ፣ ካልእ ወላ ሓንቲ የብላን። በዛ ኣትዩ ኣብኡ ተሓቂኑ ናብቲ እቲ ተረፈ ከዓ ናብዚ መፅእ። እዚ ናለትካ። እዚኣ ኣለኺ፣ ተኸፊታ ኣላ። በዚኣ ከም ጌራ ከዓ ትገፎላ ማለት እዩ ነቲ ጸባ። ሕጂ እቲ ባና ወፅእ ኣሎ በዛ ቢዶን እዚኣ። ብከምዚ ኣገባብ ይስራሕ እዚ ማለት እዩ። እዚ ባና እዚ ንጠስሚ ወይ ከዓ ንብሮ ንጥቀመሉ እዩ። ብሮ፣ ጠስሚ፣ ኩሉ እዚ ለኻይ ንብሎ ከዓኒ ካብዚ ውፅኢት እዚ ይመፅእ ማለት እዩ፣ ካብዚ ባና እዚ። ኣዋ። ሕጂ ትሪኦ ዘለኺ እዚ ባና እዚ በዚ መሰረት እዚ ተሓቂኑ ክወፅእ እዩ ካብዚ። ካብዚ ምስ ወፀ እዚ ባና እዚ፣ ንሕና እንታይ ኢና ክንገብሮ? ኣብዚ ሓቂንና ንብሮ፣ ንጠስሚ ንጥቀመሉ ማለት እዩ። ሓቂንና ድሩቕን ፈሳስን። እዚኣ ድሩቕ ከተውፀልና እቲ ብሮ ዝበሃል፣ እዚኣ ትሪኣ ኣለኺ፣ እዛ ሰፕሬተር እዚኣ፣ እዚኣ መሕቆኒት እዚኣ፣ እዚኣ ትሓቁነልና። ኣብዚኣ ገይሩ ልክዕ ከምዚ ኣዴታትና ተፈይቶ ዝብሎ ከምኡ ማለት እያ። እዚኣ ሕጂ ትሪኣ ዘለኺ እዚኣ ትሓቁነላ፣ ትጉፅጉፀላ። ኣብዚ ሓቂና ሽዑ ነቲ እዚ ኣፉ እዩ። ርደኒ ኣለኺ? ሕጂ ሓቂኑ እዚኣ መሐበሪት ኣላታ ቬትሮ። እዚኣ ቬትሮ እዚኣ ምስ ወደአ ትሕብረካ እያ እዚኣ። ሕጂ እዚኣ ክንደይ ዲግሪ ሰንቲግሬድ ክንሰርሓ መጀመርያ? እዚኣ ኣብ ክንደይ ዲግሪ ሰንቲግሬድ ትፈልሕ? እዚኣ 37 ዲግሪ ሰንቲግሬድ ትፈልሕ። ትፈልሕ ነታ ጸባ። እወ። ተረዲእኽኒ ኣለኺ? እወ። ኣብ 37 ዲግሪ ሰንቲግሬድ ትራጋእ። ኣብ 37 ዲግሪ ሰንቲግሬድ ተራጊኣ ንሓደ 45 ደቂቕ ተጸቢና ነታ ተራጋእናያ ጸባ እወ። ነኹሳ ሰባብራ ማለት እዩ። ነቲ ረጊኡ ዘሎ ንዕኡ ሰባብሮ። ድሕሪኡ እንታይ ንገብር? እወ። ነቲ ካብቲ ማይ ዘውቂቕና ኣብ ጨርቂ ንኣስሮ። ኣብ ጨርቂ ኣሲርና ነቐምጦ። ልክዕ እቲ ናቱ ክስርሓሉ ይኽእል እዩ ኣብ ዝተባሃለሉ ደረጃ ምስ በጽሐ፣ ከምዚ ዝበልኩኺ ቆሪጽካ፣ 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 ልክዕ ብስላይስ መልክዕ ንቆርጾ ምሽ፣ ቆሪጽና ኣብ ከም ሸሓኒ መሳሊ ኣብ ስትሪ ኣለኺ፣ ኣብ ከምኡ የእቲና ማይ ውዑይ፣ ውዑይ ማይ ጌርና ነኹሶ። ውዑይ ማይ ጌርና ነኹሶ፣ ልክዕ እቲ ፓስታ ናቱ እንታይ ይኸውን? ልክዕ ከምዚ ገመድ ይምጠጥ። ልክዕ ከምዚ ፓስታ በቃ ሓፍ ከምዚ ነብሎ። ፓስታ ንገብሮ፣ ልክዕ ከምኡ ምስ ኮነ ሽዑ ኢድና እንዳዓኹለልና፣ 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 እንዳዓኹለልና ኣብ ማይ ዝሑል እዚኣ ጌርና ነቐምጣ። ስምረት ኪዳነ እበሃል። ሰራሕተኛ ኣስመራ ውፅኢት ስጋን ፀባን። ኦኬ፣ እዚ ውፅኢት ፀባ ኮይኑ፣ እዚኣ ፋርማጆ ስላይስ እያ፣ 100 ግራም፣ ዋጋ 29። እዚ ርጎ እዩ፣ ንሓንቲ ርጎ 13 ንሸጦ። እዚ ሞዘሬላ እዩ። መሰልካ ፒሳ ማለት እዩ። 33 ን100 ግራም። እዚ ኸዓ ጥሑን ፋርማጆ ኮይኑ፣ ን100 ግራም 29 ንሸጦ። እዚ ኸዓ ናይ ጠስሚ እዩ። ጠስሚ እዚ ምስ ተፃረየት ማለት እያ። እዚኣ ኸዓ ብልኻያ ኩላ ማለት እዩ። እዚኣ ናይ ኣጅቦ ሪኮታ በሃል። ኣጅቦ ማለት እዩ ብትግርኛ። ኩሉ እዚ ውፅኢት ፀባ እዩ። የብልና መስለኒ።